እዚ ከዓ ብብዝሒ እዩ ዝረኣይ ዘሎ ኣብ ኤውሮጳ፣ ኣብ ዝተፈላለየ፣ ኣብ ዓዲ እንግሊዝ መዓት ቪድዮታት ኢኻ ትረክብ። ከምዚ ናይ ዝተፈላለዩ ሰባት፣ ናይ ጸለምቲ ድዩ ናይ ጸዓዱ፣ ናይ ኣሜሪካ ከምኡ። ብኣሞይን ሓንቲ ናይ ኣሜሪካ መስክነይቲ ናይ ደቃ ከምኡ ኡይ ትብል ነይራ፣ ኣብ ኣሜሪካ ዝወሰዱላ ክታበት ኣይደልን እየ ነይረ፣ ከቲቦሞም ከዓ ሰሚዐ ብሓይሊ ብዘይናተይ ፍቓድ ኢላ ብዙሕ ነገር ግን ከሊኦማ ከዓ። ሶ እዚ ስኒ ኣብ ኩሉ ዝፍጸም ዘሎ ጉዳይ እዩ። ቀሊል ጉዳይ ከዓ ኣይኮነን። ፐርከ እቲ መንግስቲ ይብርትዕ ካባኻ። እስኻ እንድሕር ገዲዶምኻስ ሓደ ክትገብር ኣይትኽእልን ኢኻ። ብዙሕ ግዜ ከዓ ኣብ ርሑቕ እዮም ዝወስድዎም። ናብቲ ዝወስድዎም ከ ነቲኦም ቆለውዕ ናይ ብሓቂ ዶ ይጥዕሞም? እሳቶም ንባዕሎም ክንደይ ትራውማ እዮም ዘሕልፉ። ብናፍቖት ድዩ? እቲ ቦታ ዘለውዎ ኸ ናይ ብሓቂ ጽቡቕ ድዩ ኸ? ጽቡቕ ድዮም ዝሕዝዎም? እዚ ኸማን 100 ካብ 100 እወ፣ ኩሉ ግዜ መንግስቲ ትሕቲ መንግስቲ ስለ ዝኾኑ፣ ካብ መንግስቲ ዝተመረጹ ፋሚሊ ስለ ዝኾኑ ብጽቡቕ እዮም ዝተሓዙ ክንብል ኣይንኽእል ኢና። ክንደይ ሰሚዕና ኣለና። ማለት ደስ ዘይብለካ ብሓጺሩ ደሓን፣ ዘይትግምቶ ከዓ ካብ ኩሉ። ስለዚ ኮሎ ግና ንሕና ክንጥንቀቕ ኣለና። ናትና ሓላፍነት እዩ። ከምኡ ከም ዘሎ ቀጻሊ ክርድኣና ኣለዎ። ክላእ እዚኦም እንታይ ከይገብሩኒ፣ ብሸለልትነት ክንሕዞ የብልና ነዚ ኣርእስቲ። እዚኦም እንታይ ከይገብሩኒ፣ ደቀይ ደቀይ እዮም፣ እንታይ ይውንኑኒ፣ እንተ ከምኡ ኮይኑ ሃጽ ኢለ ናብ ካልእ ዓዲ ክሰግር እየ። ገለ ብርከ ብዙሕ ግዜ ከማን ግዜ የብልካን፣ ኣይነግሩኻን እዮም ከማን ኣብ ገሊኡ ግዜ፣ ተረዲእኹምኒ? ከም ዝወስድዎም ይዕዘቡኻ። ብዙሕ ግዜ ፕሮሰስ ኣለዎ እንዶ፣ ከከም ናቱ ምስሊ። ኣዞ፣ ስለዚስ ቀሊል ኣይኮነን። ኣብ ከምኡ ጉዳይ ከይትኣቱ ጥራይ ክትጥንቀቕ ኣለካ እምበር፣ ምስ ኮነ ካብኡ ክትወጽእ ኣይትኽእልን ማለት ኣይኮነን። መወዳእታ ንኸምኦም ሰባት ከማን መልእኽቲ ክህቦም ይደሊ፣ እቲኦም ዝተወሰዱሎም፣ ግን ሸለል ክንብላ የብልናን ማለት እዩ ብሓጺሩ። ኣብዚ ዓዲ ብሓጺሩ እቲ ሲስተም ክርድኣና ኣለዎ። እቲ ሲስተም ከኣ ባዕሎም ዝብልዎ እዚ እዩ። ኣነ ዝብለኩም ኣይኮንኩን። ገንዘብካ ኣብ ባንክ እንድሕር ኣሎ ከም ዘይናትካ ቁጸሮ። ሓደ ኣብ ካልእ ቪድዮታት ስለምንታይ ከምኡ ከም ዝብል ዘለኹ ገሊጸ ኣለኹ። ክንደይ ቪድዮታት ናይ ገንዘብ ኣሎ፣ ኣብኡ ክኣትው ኣይደልን እየ ሕጂ። ቆልዑ ደቅኻ ከኣ ከም ዘይናትካ ቁጸሮም። ናትካ ኣይኮኑን ኣብዚ ዓዲ፣ ናይ መንግስቲ እዮም። በቃ በቲ ሕጊ ናይ መንግስቲ ከኣ ክትሕዞም ኣለካ። በቲ መሰሎም ዝብልዎ እሳቶም ክትሕዞም ኣለካ። እንድሕር ካብኡ ወጻኢ ኮይኑ ግን ኣብ ኢዶም ኣብ ዓይኖም ኣቲኻ፣ ሽዑኡ ጠንቂ ክመጻካ ክእል እዩ። ኩሉ ግዜ እዚኦም ሰባት ኣብ ገዛና መጺኦም ዝሕግዙና ጠንቂ ድዮም ሓደገኛ ድዮም ከኣ ክትብል ኣይትኽእልን ኢኻ። ኣለዋ ሕጂ ኣዴታት ኣነ ዝሰማዕኹ ማለት እዩ፣ ዝተዛረብክዎን ጸገም ዝነበረን ናይ ፕሳይኮሎጂ ድዩ ወይ ሽግር ዝነበረን፣ ሽዑኡ እቲ መንግስቲ በሊ እዚኣ ገዛኺ መጺኣ ክትሕግዘኪኣ፣ ገዛኺ መጺኣ ክትተሓባበረኪኣ ኢሎማ። ሽዑኡ ድሕሪ ቁሩብ ግዜ ኣየድልየንን እዩ ኢለን። ስለምንታይ? ገለ ጠንቂ ከይተምጻለን እቲኣ ሰበይቲ ስለ ዝፈርሓ። ድሓር ከኣ ገለ ሪኣስኒ ገለ ናብ መንግስቲ ጌጋ ከይተሓላልፍ እያ። ከምኡ ኩሉ ግዜ ማለት ኣይኮን። እስኻ ልክዕ ማለት እንድሕር ትሕግዘካ ኣላ ከዓስኒ ንጽቡቕካ ክኸውን ይኽእል እዩ። ካብኣ ከማን ብዙሕ ነገር ክትመሃር ትኽእል ኢኻ ወይ ክትሓታ ትኽእል ኢኻ። እቲአን ከምኡ ዝሕግዛኻ ከዓ ኩላተን ኣብ ጥርጣረ ክንእትወን ከዓ ኣይንኽእልን ኢና። ተረዲኹምኒ? ግን እቲ ሕጊ ከዓ ክንፈልጦ ኣለና ወይ ነፃ ኮይና ክንሓተን ኣለና። እንድሕር ዘይንፈልጦ ኮይና ከምዚ ሸለልትነት ግን ኣነ ድላየ ዝገብር፣ ኣይምልከቶምን እዩ ክንብል ኣይንኽእልን ኢና። ደቀይ ስለ ዝኾኑስ ድላየ ክገብሮም ይኽእል እየ። ከምኡ ዝበሃል የለን። እንድሕር መፅያ፣ ምስኣ ከዓ ፅቡቅ ኮኦፐሬሽን ክንገብር ኣለና። ፅቡቅ ያ ምስራሕ ክትሰርሕ ኣለካ ማለት እዩ። እንድሕር ከምኡ፣ ግዴታ ከዓ ባዕሎም እንድሕር ከምዚ ግበር እዚኣ ትምፃእካ ኢሎምኻ፣ ኣይደልያን እየ ክትብል ከማን ብዙሕ ደስ ኣይብልን እዩ። ምሽ ኣለኩም? ቀዳማይ ነገር እሳተን ስርሐን እንድዩ፣ እቲ ስራሕ ክጠፍአን ኣይደልያን እየን። ኣይደልየክን እየ ክትብል ከለኻ ከዓ እንታይ ተጋግየ፣ ስለምንታይ ኣይትደልየንን? ንዐአን ከማን ፅቡቅ ኣይትሓድገለና ኣለኻ። እምበሺ ዝያዳ ወይ ብሓይሊ ክተውፀን የብልካን። ምሽ ኣለኩም? ከምኡ ከማን ኣሎ፣ ከምኡ ኬስስ ኣባና። እዚኦም ድሕሪ ሕጂ ከይመፁ ኣይደልዮምን ኢና፣ እዚኣ ሰበይቲ እዚኣ ኣይደልያን እየ። ከምዚ ብሓይሊ እንድሕር ጌርካዮ፣ ሽዑ መሊሶም እዮም ክፈልጡ ዝደልዩ። መሊሶም ጠንቂ ክረኽቡልካ ይደልዩ ማለት እዩ። ማለትስ እንታይ ደኣ ዝሕባእ ኣሎ ዓይነት ከ ኣሎ፣ ተረዲኹምኒ? ሶ እቲ ሲስተምስኒ እንድሕር ከምኡ ገዲዶምና፣ እስኻ ፅቡቕ የለኻን፣ ሰብ ክንሰደልካ ኢና፣ ክልተ ግዜ ኣብ ሰሙን ድዩ ሓደ ግዜ ኣብ ሰሙን ክትቅበሎ ኣለካ። ምስኦም ከዓ ክትሰርሕ ኣለካ። ምስኦም ከዓ ከም መሓዙት ክትከውን፣ ክፈትውኻ፣ ፅቡቅ ክስታይ ምርድዳእ ክትፈጥር ኣለካ። ካብኦም ተሓቢእኻ ናብ ወላ ሓደ ክትከይድ ኣይትኽእልን ኢኻ። ብርከ ብምንታይ ክረኽቡኻ ይኽእሉ? ኪንዳጋርትን ንገሩና፣ እንታይ እንታይ ጎደሎ ይገብር ኣሎ እዚ ኣቦን ኣደን ንገሩና። እቲኦም ኪንዳጋርትን ከዓ ብሕጊ ግዴታ እዩ ክነግሩ እንድሕር ገለ ክፉእ ሪኦም ማለት እዩ። ሕጂ ንኣብነት ከም ዝተሃረመት ቆልዓ እንድሕር ሰሚዖም ካብቲ ቆልዓ ወይ ዝኾነ ምልክት ሪኦም፣ እዚ ቆልዓ ከምዚ ሓቢጡ መፂኡ ከምኡ ሃሪሞሞ እዮም ምሻለኩም። ሶ ግዴታ እዩ ክነግሩ። ትምህርቲ ከምኡ፣ እንዳ ሓኪም ከምኡ፣ እንዳ ሓኪም ከዓ ልክዕ ከምኡ እዩ። ማለት ኣብ ሓኪም ገለ እንድሕር ኣስተብሂሉ እቲ ቆልዓ ምዕባለ ናቱ እንድሕር ከምቲ ዝግብኦ ዘይኮነ፣ ማህረምቲ ዝኾነ ምልክት ሪኡ ወይ ዝኾነ ካልእ ከዓ ናይ ግድን ብኢድካ ጥራይ ክትሃርሞም ከዓ ኣይኮነን። ባይ ዘ ወይ ንቆልዓ እንድሕር ኣብ ፍርሓት ተንብሮ ኣለኻ ብናትካ ሓይሊ ከም ሓደ ዓብ ሰብ ከምዚ ምሻለኩም ሕሉፍ፣ ብሓይሊ ብዓይንኻ ጥራይ ተፈራርሖም፣ ከምዚ zu streng እንታይ ዝበሃል እዚ zu ያ ከምዚ ኣኽረርቲ ዓይነት ኣቦታት ኣለዉ ምሽ ወይ ኣዴታት ከምዚ ምሻለኩም በቃ እቲ ቆልዓ ከምዚ ነብኡ ካብ ዓቕም ንላዕሊ ወይ ነዲኡ ካብ ዓቕም ንላዕሊ ዝፈርሖ ከምኡታት እንድሕር ኣስተብሂሎም ከዓኒ ብኢድካ ይትህረሞ። ብሳይኮሎጂ ግን ክንድኡ እንድሕር ተፍርሖ ኮንካ ተፈራርሖ ኮንካ፣ ከምዚ ንሕና ኖርማል ንብሎ እዚኣ እንድሕር ጌርካ ክቐትለካ እየ፣ ከምዚኣ እንድሕር ሓሊፍካ፣ ከምዚኣ እንድሕር ሰሚዐልካ ኣብኣ ትረኽባ፣ ከምዚ ክገብረካ እየ ብምፍርራሕ ምሻለኩም ነቲ ቆልዓ ብዙሕ ነገር እዩ ዝሓድገሉ። ሶ እሳቶም ከዓ እቲኦም ዝተምሃርዎ ኣየናይ ቆልዓ እዩ ነፃ ኮይኑ ሕጉስ ኣብ ገዛ ዝነብር፣ ኣየናይ ቆልዓ እዩ ነብኡን ኣዲኡን ዓይኖም ዓይኖም እንዳረኣየ ዝነብር ከስተብህልሉ ይኽእሉ እዮም። ተረዲኹምኒ? ተማሂሮሞ እዮም። እቲ ቆልዓ ኣብ ኣካይድኡ ኣብ ኣዘራርብኡ፣ ከመይ ገይሩ ዝዛረብ፣ ዓይንኻ ድዩ ዝጥምተካ፣ ናብ ካልእ እንዳጠመተ ድዩ፣ ኔርቮስ ድዩ እቲ ቆልዓ፣ እዚ ኩሉ ከጽንዕዎ ይኽእሉ እዮም። እቲ ቆልዓ ስኒ ኣብ ገዛ ከመይ ኣሎ፣ እስኻ ሕጂ ጽቡቕ ትገብር ትኸውን ይመስለካ፣ ከምኡ ሰጥ እንድሕር ኣቢለዮ ጥራይ ጽባሕ ዕዉት ቆልዓ ዝኾነለይ። እስኻ ከማን ብኽፍኣት ኣይትገብሮን ኢኻ። ምናልባት ከምኡ ዓቢኻ እስኻ ንባዕልኻ፣ እስኻ ኸዓ ከም ዕዉት ንነብስኻ ትቖጽር ኣለኻ። ወላ ሓደ ዘይጸገመካ ወይ በሰላ ዘይሓደገልካ ይመስለካ ኣሎ። ኣብ መጽናዕቲ ግን ካልእ እዩ ዝብል። ሓደ ሰብ ተጨኪኑ እንድሕር ዓብዩ፣ ከምዚ ብሓይሊ ዓይነት እንድሕር ኮይኑ፣ ብትግርኛ ኩሉ ክገልጾ ከቢድ እዩ። ብዙሕ ነገር ይጎድኦ እዩ ንደሓር ከማን ምስ ጎበዘ። እስኻ ኸዓ እቲ ትፈልጦ ጥራይ ኢኻ ንቆልዓኻ ክትገብር ትኽእል። እቲ ትፈልጦ ኣብ ክንዲ ቀስ ኢልካ ስለምንታይ ደኣ ከምዚ ጌርካ፣ ከምዚ እንድሕር ጌርካ እዚ እዩ ጉድኣቱ እኳ፣ እንድሕር ከምዚ ጌርካ ግን ከምዚ እዩ ጽቡቕ ኣብ ክንዲ ትብሎ ግዜ ወሲድካ፣ እሱ ከቢድ እንድዩ፣ ግዜ ክትወስድ ኣለካ፣ ህድኣት ክህልወካ ኣለዎ፣ ንባዕልኻ ስትረስ ይህልወካ፣ ናይ ውሽጥኻ ወይ ናይ ካልእ ጸቕጢ ንባዕልኻ ይህልወካ። ኩሉ ግዜ ምቁር ኮንካ ክትዛረብ ምስ ቆልዓ ሓይሊ፣ ግዜ፣ ዓቕሊ ዘይብልና ኩላትና ማለት ስኒ ነናትካ ስትረስ ኣለካ እንዶኒ ቀሊል ኣይኮነን። ከምኡ ምስ ቆልዓ ቀጻሊ ክትቀራረብ ካብ ኩሉ ውዑይ እንድሕር ኮይኑ ወይ ዘይሰምዓካ እንድሕር ኮይኑ ዓቕልኻ ክውድኣካ ኖርማል እዩ። ግን ኣጋባብ ክትፈጥረሉ ኣለካ። እንድሕር ከምኡ ዘይከኣልካ ከዓ ናይ ብሓቂ ንባዕልኻ እስኻ ክትፍተሽ ኣለካ። በርከ ብዙሕ ግዜ እቲ ሕርቕርቆት ናትና፣ እቲ ሕጉስ ምዃንና ናትና፣ እቲ ጣዕሳ ናትና ኣብቶም ቆለውዕ ኢና ነውፅኦ። ኣብ ሓቂ እንድሕር በፂሕና እቲ ቆልዓ ኣይኮነን ከማን ዝርብሸና፣ ባዕልና ኣብ ውሽጥና ገለ ዝርብሸና፣ ገለ ሕጉስ ዘይገብረና፣ ብዝተፈላለየ መገዲ ወይ ናይ ቀደም በሰላ ገለ ስለ ዘለና እዩ፣ ወይ እቲ ኣቦኦም ስለ ጠንጢንና ዝኸደ፣ ኣብ ደኦም ቆለውዕ ነውፅኦ። ንስኻ ደኣ እንታይ ክትከውን ካብዚ ዝተወለድካ፣ ከምዚ ብሰንክኻ እንድየ ድሕሪት ተሪፈ፣ ብሰንክኻ እንድየ ከምዚ፣ ከምዚ ንቆልዓ እንድሕር ኢልካዮ ኣብ ርእሱ ንመዋእሉ እዩ ዝተርፍ። ኣነስ፣ ንዓይስ ሰብ ኣይደልየንን ነይሩ። ኣነ ክንደይ ክነግረኩም ብጣዕሚ ከቢድ እዩ። ግን እቲኦም ምሁራት የለልይዎ እዮም፣ ብንእሽቶኦም የለልይዎ እዮም፣ ኮሎ ገና የለልይዎ እዮም። ተረዲእኩምኒ? እቲ ቆልዓስ ኣበየናይ ዓይነት ኢንቫይሮንመንት፣ ኣበየናይ ዓይነት ከባቢ እዩ ዝዓቢ ዘሎ? እዚኢታት ከዓ ኣስተብሂሎም እንድሕር ባዕሎም ሽዑ ፊሎሶፍ ገይሮም ከምዚ ኣሃ እዚ ቆልዓስ ኩሉ ግዜ ከምዚ ከምዚ እዩ ዝገብር፣ ወይ እቲ ቆልዓ ኩሉ ግዜ ሕርቁርቆት ኣለዎ፣ ንካልኦት ይነክስ፣ ወይ ምስ ካልኦት እንድሕር ቀሪቡ ይበኣስ ጥራይ፣ ምስ ካልኦት ንካልኦት ክሃርሞም ይደሊ ወይ ብግዴታ ገለ ግበሩ ክብሎም ይደሊ። ብርከ እቲ ኣብ ገዛ ዝተምሃራ እዩ ከዓ እሱ ዝገብር። እስኻ ምሽ እስኻ ነቲ ቆልዓ ከምኡ ትገብሮ ኣለኻ፣ እቲ ቆልዓ ከዓ ሕርቁርቆት ክሕድር እዩ። እቲ ሕርቁርቆት ከ ኣባኻ ከውፅኦ ይክእልን እዩ፣ እስኻ ትብርትዖ። ኣብ ካልኦት ቆለውዕ ግን ከውፅኦ እዩ። ንኣብነት ከም እዚ ምልክታት እየ ዝብለኩም፣ ግን ሽሕን ሚእትን እዩ፣ ሓደ ክልተ እዚ ቪድዮ ከይነውሕ ተረዲኹምኒ። ፈትዩ ይኮነን ቆልዓ ንካልእ ቆልዓ ዝነክስ፣ ፈትዩ ይኮነን ቆልዓ ንካልእ ቆልዓ ዝሃርም። ገለ ኣሎ ወይ እኹል ስፖርት ኣይትገብሮን፣ ምናልባት ኣይትሃርሞን ኢኻ፣ ግን ሙሉ መዓልቲ ኣብ ቴሌቪዥን ዓፂኻ ትውዕል እንድሕር ኮንካ፣ ምስኡ ወላ ሓደ ትዛረብ እንድሕር ዘይኮንካ፣ ምስኡ እንድሕር ዘይትፃወት ኮንካ፣ እቲ ናቱ ሆቢ እቲ ናቱ ድሌቱ እንድሕር ዘይተማልኣሉ ኮንካ፣ ኮፍ ኣቢልካ እስኻ ኣብ ቴሌፎን ወይ እስኻ ኣብ ቴሌፎን እንድሕር ትውዕል ኮንኪ፣ እሱ ኸማን ኣግሬሽን ክሕድረሉ ይኽእል እዩ። ኩሉ ግዜ እዚ ዝብለኩም ብሓፈሻዊ እየ ዝብለኩም፣ ተረዲኹምኒ? እቲ ቆልዓ ስኒ ናቱ ኣካይዳ፣ በቲ ኣካይድኡ ስኒ መፅሓፍ ክትፅሕፍ ትኽእል ኢኻ። እንታይ ብድሕሪት ይፍፀም ኣሎስ ክፈልጥዎ ይኽእሉ እዮም። ሓቢእኻስ ኣይተሓብኦን ኢኻ። እዚ ክርድኣና ኣለዎ። ኩሉ ግዜ ኣበይ ክፈልጡኒ ኣይሃርሞን እየ ኣነ እኳ፣ ግን እንድሕር ከምዚ ዝብለኩም ዘለኹ እቲ ካልእ ዘየተማልኣሉ ኮንካ ብዓቕሊ ፅበት ድዩ ወይ በቲ ፍርሓት ድዩ፣ እቲ ቆልዓ ጠባዩ ክፉእ ክኸውን ይኽእል እዩ፣ ወይ ኮንሰንትሬሽን ክገብር ኣይክእልን እዩ። ዝኾነ ነገር ዝሓዛ ነዊሕ ክሕዝ ኣይክእልን እዩ። እዚ ምልክት ኣለዎ፣ ምኽንያት ኣለዎ። ብዘይ ምኽንያት ኣይኮነን እቲ ቆልዓ ከምቲ ዝኾነ። እቲ ገሊኡ ዋዒ ናይ ጥዕና ዋዒ ኣሎ፣ ናይ ዘይጥዕና ከዓ ዋዒ ኣሎ ናይ ቆልዓ። እዚ ከዓ ምኽንያታት ኣሎ፣ ደረጃታት ኣሎ። እዚ ክነስተብህሎ ኣሎ። ባዕልኹም ኣስተብህሉ። ኣብ ደቅኹም፣ ኣብ ካልኦት ናይ ካልኦት ቆለውዕ ትሪኡ፣ ኣስተብህሉ። እቲ ቆልዓ ከመይ እዩ ኣቀራርብኡ ወይ ነብሲ ተኣማምነቱ። ፐርከ እቲ ቆልዓ ከማን ነብሲ ተኣማምነት ክሕድር ኣይክእልን እዩ። እንድሕር ከምዚ ብሓይሊ ትሕዞ ኮንካ ንዓኻ ይሰምዓካ እዩ፣ ስለ ዝፈርሓካ ኣማራጭ ከዓ ስለ ዘይብሉ ናበይ ደኣ ክብል? እስኻ ኢኻ ያ፣ እስኻ ትብርትዕ ካብኡ። ግን ንመጻኢ ብጣዕሚ ሓደገኛ እዩ። ጽባሕ ንኮ ንዓኻ እዩ ዝግልበጠካ ከዓኒ። እንድሕር ዘይተረድኦም ንዕኦም ከማን ንዓኻ ንብሉጽ ኢልካ ዝሓሰብካ፣ ንዓወት ናቱ ኢልካ ዝጸዓርካ ኣንጻር ዓወትካ ኢኻ ትሰርሕ ዘለኻ። ክትከስሮ ኢኻ ነቲ ቆልዓ፣ ወይ ኣብ ዘይከውን ክወድቕ እዩ። ካልእ ጽባሕ ንኮ ዝኾነ ሰብ እንድሕር ቁሩብ ብሩኽ ገጽ ኣርእይዎ ምስኡ ክስዕብ እዩ፣ ምሳኻ ኣይስዕብን እዩ። ነቲ ማሙቕ ዝህቦ ወይ ነቲ ፍቕሪ ዝህቦ ንእሽተይ ነገር ንዕኡ ዝያዳ ክኣምን እዩ ካብ ንዓኻ ትማሊ ተፈራርሖ ዝነበርካ። ፐርከ ቆልዓ ኣይርስዕን እዩ፣ ኣይርስዕን እዩ። ኣብ ትምስላትና ከማን ኣሎ። ንቆልዓ ጽቡቕ ዝገበርካሉስ ኣይርስዕን እዩ፣ ክፉእ ዝገበርካ ከዓ ኣይርስዕን እዩ። ኣቦኡ ትኹን ኣዲኡ ትኹን። ሶ ከምዚ ኣብ ዓድና ንብሎ፣ ክላ ናይ ኣቦታትና ኣዴታትና ዝሃረመካስ ኣይስምዓካን እዩ። ከምኡ ዝበሃል ኣብዚ ዓዲ የለን። እቲ ኢንቫይሮንመንት ካልእ እዩ። ከም ናይ ዓድና ክነዕብዮም ኣይንኽእልን ኢና ብሓጺሩ። እንድሕር ንዓኻ ግን ከምኡ ጭንቀት ኣለካ ወይ ተኽእሎ ስኢንካ ከዓኒ ኢንፎርሜሽን ሕተት። ብዙሕ ወርክሾፕ ኣሎ። ወርክሾፕ ኣብ ፌስቡክ ዝልጥፍዎ ብነጻ፣ ብኣምሆይ ከማን ኣነ ለጢፈ ኣለኹ ክንደሻብ፣ ግን እቲ ሰብ ስለ ብዙሕ ፊድባክ ዘይሂበኒ፣ ኣነ ከማን እንታይ ኢለ እሞ ዝልጥፎ ንዘይሪኦ ሰብ፣ ንዘይስዕቦ ሰብ ኣሎ ብነጻ። እንታይ እንተገበርኩ ሓይሽ? ምስ ወደይ ከመይ ክቀራርብ ኣለኒ? እንታይ እዩ ዝሕግዘና ኣብ ምርድዳእ ናትና ኢልካ ብዙሕ ክስታይ ክትገብር ትፈትን። ኢንፎርሜሽን ኣቐዲምካ ከሎ ገና ሓገዝ ከዓ ትሓትት። ኣብ ዝተፈላለየ ኣጋባብ ኣሎ ከምዚ ዝብለኩም፣ ኦርጋኒዜሽን ድዩ ገለ ድዩ፣ ግን ንሕና ሓገዝ ኣይንሓትትን ኢና። ስለምንታይ? ነቲ መንግስቲ ስለ ንፈርሖ። ኦይ፣ እንድሕር ሓገዝ ኣድልየኒ ኢለዮም፣ ጽባሕ ንኮ ከዓ ቦግ ኣቢሎም ከይወስዱለይ። እዚ ንባዕሉ ይርድኣኒ እንድዩ፣ ባዕልኻ ክስታይ ከይትጽውዕ ትፍትን፣ ብኮ ከይትህቦም ትፈርሕ። ኣብሶሉትሊ ይርድኣኒ እዩ። በርከ ኣብ ገሊኡ ሓቂ ሓይሽ ኣነ ቅድሚ ቁሩብ ዓመታት ከማን ኖ፣ ኖ፣ ብዘይ ምኽንያት ስኒ ስቕ ኢሎም ኣይወስዱልካን እዮም በሃሊት እየ ነይረ። ግን ኣብ ክንደይ ከዓ ርኢና ኣለና። ሕጂ ኣብዚ ሜድያ፣ ካብዚ እዚ ዩቱብ ዝጅምሮ እንደ እዚ ኣርእስትታት ከማን መሊሰ ዝያዳ ሪሰርች ዝገብሮ፣ ኣብ ገሊኡ ናይ ብሓቂ ዘይግብኦም ስድራ ቤት እዮም ዝወስዱሎም። እዚ ከዓ ብዝተፈላለየ ምኽንያት ኣብ ካልእ ቪድዮታት ገሊፀ ኣለኹ፣ ከይነውሕ እዚ ቪድዮ። ሶ እቲ ናይ ስድራን ፍቕሪ ትብል ፕሌይሊስት ረኣይዎ፣ ኣብኡታት ገሊኡ ኤክሳምፕል ሂበ ኣለኹ ንኣብነት። ሕጂ ቀንዲ ከዓ ኣገዳሲ መኣኒስ እዩ እዚ በይንኻ ትዕቢ እንድሕር ኮንካ፣ ከም ኣቦ በይንኻ ወይ ከም ኣደ በይንኻ ትዕቢ እንድሕር ኮንካ ዝያዳ ጥንቃቐ እዩ ዘድልየካ። ፐርከ እስኻ ጥራይ እንድሕር ኮንካ ስኒ፣ ቀዳማይ ነገር እቲ ቆልዓ ሓደ ሰብ ጥራይ እዩ ዘለዎ። ምሳኻ እንድሕር ሓሪቑ ናብ ኣቦኡ ኸይዱ፣ ምስ ኣዲኡ እንድሕር ሓሪቑ ናብ ኣቦኡ ኸይዱ ክእበድ ኣይክእልን እዩ። ወይ ምስ ኣቦኡ እንድሕር ሓሪቑ ናብ ኣዲኡ ኸይዱ ክእበድ ኣይክእልን እዩ። ስለዚስ ብጣዕሚ ከቢድ እዩ። ወይ ኣሕዋት እንድሕር ዘይብሉ ከዓ ዝገደደ። ክልቴኻ እንድሕር ተባኢስካ ኣለኻ ነቲ ቆልዓ ከቢድ እዩ፣ ልዕሊ ዓቕሙ እዩ። ምስ ማንም ሰብ ከተንፍሶ ኣይክእልን እዩ። እሱ ጥራይ ዘይኮነ ከዓ እስኻ ኸማን ብኮ ንዓኻ ክረኽቡልካ ከም በይንኻ ትዕቢ ዘለኻ ወዲ ዲኻ ጓል ብዘየገድስ ኣወዳትና ኸማን ኣለዉ እንዶ መሳኪን። ሶ ቀሊል ኣይኮነን፣ ንክልቴኻስ ቀሊል ኣይኮነን። በይንኻ ክትዕቢ ከለኻ ዝያዳ ብኮ ኣለዎም ንዕኦም ከማን። ብሕልፊ ከዓ ኣብ ብዙሕ ቦታ ከዓ ቀንዲ ኸማን ታርገት ንዓኻ እዮም ዝገብሩ። ብዝያዳ ዝተብህሉልካ፣ እቲ በይኑ ዝኾነ እዩ። ተረዲእኹምኒ? እቲ ምስ ኣቦኡን ኣዲኡን ዘለዉ ብዙሕ ኣየስተብህሉሉን እዮም። ማለት ኣብ ኪንደርጋርተን ድዩ ገለ ይከታተሉ ዝያዳ ማለት እዩ። ትኽእሎ ዶላ፣ እቲ ቆልዓ ዝግብኦ ዶ ይረክብ ኣሎ? በርኪ እቲ ሕጊ ከምኡ እዩ ዝብሎም። ነቲኦም እቲ መንግስቲ ስኒ ግዴታ እዩ ክነግሩ ንመንግስቲ። ተረዲእኹምኒ? እንድሕር ብሩኻት ኮይኖም ምሳኻ ክሰርሑ ይፍትኑ። እስኻ ከምዚ ከምዚ ትጋገይ ኣለኻ፣ ክትሰምዖም ከዓ ክትፍትን ኣለካ። ኣብ ብዙሕ ግዜ፣ ኣብ ብዙሕ ቦታ ከዓ ጥዑያት ኣለዋ። ከምዚ ትግበሩ፣ ተጠንቀቁ፣ መንግስቲ ከይመጻኩም፣ ገለ እዚ ከይተሓላለፍ፣ ኣነ እዚኣ ከማኽረኪ ይደሊ። ከምኡ ዝብላ ከዓ ኣለዋ። ኣነ ዝባዕለይ ዝሰማዕኮ ማለት እዩ፣ ካብ ሓበሻ። ድሕሪ ሕጂ ከምዚ እንድሕር ደጊምኩም ናይ ግድን ክንነግሮም ኣለና። ሎሚ ግን ኣይነገርናልኩምን ኢሎም ከዓ ዘማኽሩ። እዚ ከዓ ሲሪየስ ክትወስዶ ኣለካ። ከምኡ እንድሕር ሓንቲ ኢላትካ ክተፈራርሓካ ጥራይ ኢላ ኣይኮን። እቲ ሕጊ ናይ ብሓቂ ከምኡ ስለ ዝግድዶም። ሶ ግን ዕድል ከዓ ክትሓድገልካ ስለ ትደሊ፣ ሰሓቦ ጉተቶ፣ ቆፀራታት፣ ኣኼባ፣ ምሳኻ ብኸምኡ ጭንቀት ከይገብሩልካ፣ ወረቐት ከይሰዱልካ፣ ተረዲእኹምኒ? ሶ እቲ ሰብ ንፅቡቕ ዝበለና ከዓ ኣኽክላ እዚኣ ከዓ ክተፈራርሓኒ ደልያ ገለ ክንብል የብልናን። ከምኡ ከዓ ሪኤ ኣለኹ። ከምኡ ግን ኣይኮነን። እቲ ሕጊ እንድሕር ኣባኻ ዘይተፈጸመ ዕድል ጌርካ ማለት እዩ። እንድሕር ድላይካ ክሳብ ሕጂ ትገብር ኣለኻ። ኣብ ክንደይ ሰባት ግን፣ ከምኡ ዘንጊዖም ዝጸንሑ ዘይገደሾም ድሮ ወይ ኣብ መርመራ ኣለዉ ወይ ደቆም ተወሲዶም ኣለዉ። ኣባና ከዓ እቲ ጸገም እንታይ እዩ? እቲ ሰብ መጺኡ እቲ ልክዕ ኣይነግረካን እዩ። እቲ ከመይ እዩ ነይሩ? እቲ ጌጋታት ከማን ሳምታይምስ እሳቶም ተጋግዮም ከለዉ ኣብ ገሊኡ ኣይርድኦምን እዩ። ስለዚ ስለቲ ሲስተም ዘይተረድኦም፣ ተረዲኹምኒ? ክሕስው ኢሎም ድገለ ዘይኮነስ እቲ ክላ እዚ ደኣ ንዕድል ኣይገበርኩን፣ እዚኦም ርጉማት እዮም ኢሎም ጥራይ የሽርፍዎ። ግን መብዛሕትኡ ግዜ ገለ ቅድሚኡ ዝተፈጸመ ኣሎ፣ ገለ ዘስተብህሉ ኣለዉ። ብዘይ ምኽንያት፣ ብዘይ ምኽንያት፣ ብዘይ ብኮ ክትህቦም ኣለካ። ብዘይ ብኮ እንታይ ሒዞም ደኣ ንሞ ገለ ክገብሩ? ንሕና ግን ኣይርድኣናን እዩ። በቲ ናይቲ ቆልዓ ጠባይ ይርእይዎ ይኾኑ፣ እስኻ ጽቡቕ ከም ዘይትሕዞም ዘለኻ። እቲ ቆልዓ ኸማን ስለ ተፈራርሖ ኣይዛረቦምን እዩ። ከም ተዳሂሉ ከም ዘሎ ግን የርልይዎ እዮም። እንድሕር ትድህሎም ኣለኻ እስኻ፣ ክላ ኣነ እኳ ኣፉ ከም ዝዓጽዎ እየ ገይረዮ። እዚ ወደይ ፈራሕ እዩ፣ ኣይነግሮምን እዩ ኢልካ እንድሕር ድላይካ ትገብሮ ኣለኻ ወይ ትገብርዮ ኣለኺ፣ ንግዚኡ እዩ በቃ ብሓጺሩ። በርከ ብኻልእ ከለልይዎ ይኽእሉ እዮም። እዚኣ ኩሉ ግዜ ክደግመልኩም ይደሊ። ንዓኻ ግን ሽዑ ሃንደበት ስለ ዝመጻካ፣ ዋ፣ እዚኦም ስቕ ኢሎም እዮም፣ ርጉማት እዮም፣ ኣንጻረይ ኮይኖም ኢልካ ብኻልእ ተሽርፎ። ግን እሱ ኣይኮነን። ኣብ ከምኡታት ከዓ ኣብዚ ሶሻል ሚድያ ዝሰምዖ ገሊኡ ቶታሊ ጌጋ ርድኢት ኣለና። ባዕል መሊስና ከዓ ንዝርግሖ። ብኣምሆይ ገለ ከምኡታት ይሰምዕ ነይረ። ቶታሊ ምስቲ ሕጊ ዘይከይድ፣ ኣብ ሕጊ ዘየለ ንኻልኦት ይነግሩ። እሱ ኸማን ዓቢ ጸገም ኣሎ፣ ሚስኢንፎርሜሽን። እቲ ኢንፎርሜሽን ከዓ ጽፉፍ ድዩ? ካበይ ኣምጽእዎ? ከመይ እዩ? ሶ፣ ናተይ ንባዕሉ ኸማን ክትፍትሽዎ ኣለኩም። ግን፣ ብዝከኣል መጠን ኣጻፊፈ እየ ዘምጽኦ። ዝኾነ ጌጋ ረኺብኩምለይ ከዓ ንገሩኒ ብሓጺሩ። ሶ፣ እንዳን፣ እቲ ኣገዳሲ ከዓ ኣብ ከምዚ እንታይ እዩ? በይንኻ ዲኻ ትዕቢ? እንድሕር በይንኻ ትዕቢ ኣለኻ ከዓ ኣበይ ኣሎ ኣቦ? ስለምንታይ ኣቦ ኾነ ሶገረሽ ዘይብሉ? እቲ ስለምንታይ እቲ መሰል ዘይብሉ ኣብ ደቁ? ስለ ዝተባኣስኩም ዲኻ እስኺ ዘይደለኺ ወይ እስኻ ዘይደለኻ ናይ ኣዲኦም ሶርገረሽት፣ እዚ ጌማይንዛመ ሶርገረሽት፣ ኣላይኒገ ሶርገረሽት ኣሎ። እዚ ከዓ ኣብ ኩሉ እዩ ካስተዲ ዝበሃል፣ ኣብ ኩሉ፣ ኣብ ካልእ ዓዲ ኸማን ኣሎ ያ። ኣብ ካስተዲ ብእንግሊዝ ይበሃል። እዚ ከዓ እንታይ እዩ? ኣብዚ ዓዲ እንድሕር ወሊድካዮም ማለት፣ እንድሕር ተመሪዕኻ ንክልቴኻ ሓደ ኣለካ። እንድሕር ከይተመርዓኻ ወሊድካዮም ብሕጋዊ መርዓ፣ ብናይ ቤተክርስትያን ኣይሰርሕን እዩ። በይንኻ ክህልወካ ክእል እዩ፣ ፐርከ እቲ ኣቦ ስለ ዘይፈርመ ወይ ነቲ ኣደ ስለ ዘውፅዋ ቅድሚ ሕጂ። እዚ ግን ተመራፂ ይኮነን። ክልቴኻ ክህልወካ፣ ፐርከ ውዒሉ ሓዲሩ ቀዳማይ ነገር ደቅኹም እንዲዮም፣ ካልኣይ ነገር ከዓ መሰልኩም ሓደ ክኸውን ኣለዎ። ሳልሳይ ነገር ከዓ ፅባሕ ንኮ ኣደ እንድሕር ገለ ኮይና ምስኣ ጥራይ ኣሎ፣ ኣቦ ከዓ ኣብዚ ዓዲ ከሎ፣ ወላ ሓደ መሰል የብሉን። እሳ እንድሕር ገለ ኮይና ካላስ እቲኦም ደቃ ምስ መንግስቲ እዮም ዝኸዱ። ኣቦኦም ኣይረኽቡ፣ ገለ ይረኽቡ። ኣቦኦም ክረኽቡ እንድሕር ኮይኖም ግን ከዓ እስኻ ከም ኣቦ ናይ ኣቦ ክትሰርሕ ኣለካ። ክላ ኣነ ደኣ ወረቐት ኣለኒ እንዶ፣ እንታይ እንድሕር ገለ ኮይና ናባዮም ዘይዝሰድዎም፣ ኣነ ክዕብዮም እዮም፣ እዚኣ ሓዳሽ ሰበይቲ ክትብል ኣይትኽእልን ኢኻ። እንድሕር ዘይትግደሰሎም ኮይንካ ኣይህቡኻን እዮም። እቲ ወረቐት ኣይሰርሕን እዩ ኣብኡ ኸማን። ኣቐዲምካ ጽቡቕ ርክብ ክትፈጥር ኣለካ። ከም ሓደ ጓና ኢኻ ክትቁፅር። ወረቐት ጥራይ እንድሕር ኮይኑ፣ ገንዘብ እቲ ብሓይሊ ትክፈል ትበሃል እንድሕር ትኸፍል ኮይንካ ጥራይ፣ ወይ ጭራሽ ኣይትኸፍልን ኢኻ ስለ እኹል ካልኦት ቆለውዕ ዝወለድካን ገንዘብ ስለ መሃያ እኹል ዘይብልካ፣ እዚ ተራ ይፃወትን እዩ። ትኸፍል ዲኻ ኣይትኸፍልን ተራ ይፃወትን እዩ። እቲ ተራ ዝፃወት ኣደ እንድሕር ዘየላ፣ እስኻ ከዓ ኣብ ወረቐት እንድሕር ድሮ ምዝግብ ኣለኻ፣ እቲ ርክብ ከኸመይ እዩ? እቲኦም ቆለውዕ ይፈትውኻ ድዮም? ምሳኻ ጽቡቕ ርክብ ኣለዎ እንድዩ? ኣቦ ዲኻ ናይ ብሓቂ ወይ ኣብ ወረቐት ጥራይ ኢኻ? ጭራሽ እንድሕር ኣውፅያትካ ከዓ ብዝኾነ ምኽንያት ወይ እስኻ ዘይፈረምካዮ ስለ ዘይደለኻ ወይ እሳ ስለ ዘይደለየት ወላ ሓደ መሰል የብልካን። ኣብ ሕቶ ምልክት ከማን ኣይተኣትውን ኢኻ። ብሓፂሩ ከም ጓና ኢኻ። እዚ ክርዳኣና ኣለዎ ፕሊስ። ናይዚኦም ስድራ ቤት እዚኦም የዕራብ ዘምፅዎም ኣይፈልጥን እየ እንታይ እዩ እቲ ጉዳይ፣ ግን ብጣዕሚ የደንግፁኻ። ኣምላኽ ከዓ ይሓግዞም። ከም ንኹላቶም እቲኦም ካልኦት ኣብ ከምኡ መከራ ወይ ሽግር ወይ ዝተወስድሎም ወይ ኣብዚ እዋን እዚ ዘለዉ ሽግር ከማን እዚ ቪድዮታት ፕሊስ ሸር በልዎም። ብርከ እቲኦም ቆለውዕ እንድሕር ተወሲዶም ጥዒምዎም ማለት ኣይኮኑን። ሶቪዞ ናፍቆት ክህልዎም እዩ። ተሃርሞም ነርካ ዲኻ ኣይተሃርሞም ነርካ፣ ኣቦ ኣዲኻ ኣዲኦም ምዃንካ ስኒ ናፍቆት ክህልዎም እዩ ናይ ግድን። ተረዲኹምኒ? ብዘይገድስ ተጋጊኻ ዲኻ ኣይተገገኻን፣ በቲ ሕጊ ከይድካ ዲኻ ምስኦም ኣይከድካን ማለት እዩ። እቲ ስቃይ ኣለዎም። ምስቲኦም ጸዓዱ ጥራይ ክዓብዩ ከማን ቀሊል ኣይኮነን። ከም ሓደ ቆልዓ ጸሊም ምስ ጸዓዱ ጥራይ ክትዓቢ ንዕኦም ከማን ኣብቲ ሓንጎሎም፣ ብዙሕ ጸገም እዩ ዝፈጥረሎም። ብርከ፣ ይርድኦም እዩ ናቶም ከም ዘይኮኑ። ስለምንታይ እዮም ንበይኖም ተነጺሎም ዘለዉ? ስለምንታይ እዮም ተነጺሎም እሶም ከ ጥራይ ጸለምቲ? እቲኦም ምስኦም ዘለዉ ጸዓዱ ጥራይ። እንድሕር ብቆርበቶም ሰብ ጸሪፍዎም እንታይ እዮም ክምልሱሎም? እቲኦም ጸዓዱ ከማን ከርድእዎም ኣይክእሉን እዮም እንታይ ክትምልሱ ከም ዘለዎም። ሶ ቅልውላው የእትወሎም እዩ ኣብቲ ህይወቶም። ከምዚ ኣይደንቲፊኬሽን ክገብሩ ወይ ንናቶም ነብሲ ክፈትውዋ ከማን ክንደይ ጸለምቲ፣ ክንደይ ሓንፈጽ ንሪኦ ኣለና። በይኖም ምስ ጻዕዳ ኣዲኦም ዝነብሩ፣ ኣቦኦም ጸሊም ዝነበረ፣ ኣብ ካልእ ሃገር ዝነብር ወይ ምስ ኣርክብ ዘይብላ ብዙሕ ቅልውላው እዩ ዝፈጥረሎም እቲኦም ቆለውዕ። ስለዚ፣ ከምዚ ተኣማምነት ነብሲ ክሕድሩ ኣይክእሉን እዮም። እንድሕር እቲ ትራውማ ኣለዎም ዞቪዞ፣ ግን ምስ ጸዓዱ ምንባሮም ንባዕሉ ስኒ ክስታይ ኣይኮነን። ኣነ ኣይድግፎን እየ። ኣይድግፎን እየ። ስለምንታይ? ኦልሬዲ እቲ ቅያር፣ እቲ ካልእ ዓይነት ስለ ዝኾና ንሕና። ተረዲኹምኒ? ሕጂ ኣብ ይብላ እንድየን ጸዓዱ ንባዕለን ኣዴታት ጸሊም ቆልዓ ዘለውና ኣብ ከምኡ ከማን ሰሚዐ ኣለኹ ብዙሕ። እንታይ ከም ንብሎም ይጠፍኣኒ። ኣነ ይፈለጥኩን ነይረ ከም ጸሊም ስኒ ክሳብ ክንድዚ ከም ትጽረፍ። ከምኡ ሽግር ከም ዘሎስ ኣይርዳኣንን እዩ ነይሩ ከይወለድክዎ ከለኹ። ወደይ ዓቢ ሽግር ረኺቡ። ኣነ ኸዓ እንታይ ክብሎ እሞ? ኣነ ንባዕለይ ጻዕዳ እየ። ናተይ ሰብ ከኣ እዩ ዝጸርፎ ዘሎ ኢላ የሕፍረኒ። እንታይ እሞ ማለትስ ከምዚ ነቲኦም ጸዓዱ ስኒ ከምዚ ያ መሕፈሪ ይሰርሑ ኣለዉ ዓይነት ማለት እዩ። ፍሬምድሼምን ይበሃል ብጀርመን ቃል ኣለዎ። ንኻልእ ሰብ እንድሕር ንዓኻ ክፉእ ተሰሚዕካ ብትግርኛ እንታይ ዝበሃል ስክፍታ የሕድረለይ ዓይነት ማለት እዩ መስለኒ። ሶ ሕጂ እዚ ኢታት ነጥቢ ክንዝክሮ ኣለና ድማ እንድሕር ሰብ ኣቦኡ ዘየለ ወይ ኣቦኡን ኣዲኡን ኣለዉ ከማን መሊስካ ከም ሳልሳይ ክስታይ ቤክ ኣፕ ማለት እዩ፣ ከም ሳልሳይ ኣማራጭ እስኻ ክልቴኻ ከማን ገለ ክትከውን ትኽእል ኢኻ። ኣምላኽ ይሓልወና ንኹላትና። ብዝኾነ ምኽንያት እንድሕር ዘየለኻ ኣብዚኣ ዓለም መን እዩ ዝወስዶም ቆለውዕና እንድሕር ኢልና ኣብ ካልእ ቪድዮ ገሊፀ ኣለኹ፣ መንግስቲ እዩ ዝወስዶም። ኣውቶማቲክሊ ሓትነ ኣሞ እንድሕር ኣላቶም ኣብዚ ከማን ወይ ዓባይ፣ ኣውቶማቲክሊ ኣይኮኑን ዝህብዎም። ክህብዎም ይኽእሉ እዮም እንድሕር ሓቲትካ፣ እንድሕር ኣነ እየ ዝኸውን ሶር ገሬጅ ክወስድ ይደሊ እየ፣ ፎም ናቶም ክኸውን ይደሊ እየ ኢልካ፣ ግን ክንደይ ጣጣ እዩ ዘለዎ። ባዕልኻ ክመሪፅካዮም ጽሑፍ እንድሕር ኣጽኒሕኻ ግን እቲ ናትካ Sorgerecht፣ ኣነ እዚኣን እዚኣን ሰብ መሓዛኺ ትኹን ሓፍትኺ ትኹን መሻለኩም ናትካ ሰብ ትብሎ፣ ናተይ ናተይ ትብሎ ተኣምኖ ብደቅኻ ትሕልና ዘለዎ ሰብ ምስኡ ክዓቢ ይሕሸካ። ግን እስኻ ስለ ዝፀሓፍካ ከዓ ኣውቶማቲክሊ እስኻ እንድሕር ዘየለኻ ብህይወትካ ይህብዎም ማለት ኣይኮነን። እቲ ናቶም ክእለት፣ ገዛ፣ እንታይ ዓይነት መሃያ ኣለዎም፣ እንታይ ዓይነት ኣካይዳ ኣለዎም ኣብ ህይወቶም። ሕጂ ንኣብነት ዕዳ ንዕዳ እንድሕር ኮይኖም ወይ ገለ ኣይህብዎም ድዮም ምሻለኩም ኩሉ እዮም ዝመዝንዎ፣ ብደንቢ ይፍትሽዎም እዮም። እቲ ኣቀራርባ ምስ ቆልዓ፣ ነቲ ቆልዓ ቅድሚ ሕጂ ይግደስሉ ነይሮም ድዮም ወይ ኣብ ወረቐት ጥራይ እሱ ምስቲ ቆልዓ ከዓ ፅቡቕ ርክብ ክህልዎም ኣለዎም። ከምዚ ኣብ ካልእ ሃገር ዘላ ወይ ኣብ ካልእ ከተማ ኣብ ጀርመን፣ ኣብ ሃምቡርግ ኮንኪ ሚንሽን እየ ዝሰዶም ክትብሊ ትኽእልኒ ኢኺ። ሓደ ግዜ ኣብ ህይወቶም ዝረኣይዋ ሓትነኦም ጥራይ ፅቡቕ ርክብ ክህልዎም ኣለዎም። ሽዑ እዮም ዝውስኑ፣ ኣሃ እዚኣስ ኩሉ ግዜ ፅቡቕ ርክብ ኣለዎም፣ ከም ካልኣይቲ ኣዲኦም እያ ኢሎም ይህብዎም ማለት እዮም። ካብ 14 ዓመቶም ክኾኑ ከለዉ እቲኦም ቆለውዕ ከዓ ባዕሎም ክውስኑ ይኽእሉ እዮም። እዚ ከዓ ብዙሕ ግዜ ዝረኣዩ፣ by the way፣ ኣብ ጀርመናውያን ከማን ብጣዕሚ ዘሕዝን ሓንሳ ሓንሳ። ሕጂ ንኣብነት ኣደ ብክንደይ የዕብያቶም በይና፣ ኣቦኦም ግን ስሕት ኢሉ ጥራይ ይመፅእ። ሽዑ ግን ከም ገለ ብዝኾነ ምኽንያት እቲ ቆልዓ ምስ ኣቦኡ ዝያዳ ፍቕሪ የሕድር። ኣብ ቤት ፍርዲ ከይዶም ወይ ሓቲቶም ኣነስ ኣይደልን እየ ምስ ኣደይ፣ ምስ ኣቦ ይሕሸኒ ክብሉ ይኽእሉ እዮም። ዝረኣኽዎም ስድራ ቤት ኣለዉ ኣብ ጀርመን እዩ፣ እዚ ጀርመናውያን እዩ። ልብኻ ዝሰብር ማለትስ ኣቦኦም ብዙሕ ድሃይ ዘይገብረሎም ዝነበረ፣ እዚ ኸማን ክፍፀም ይኽእል እዩ። ግን ከምኡ ከይትፍፀም ከዓ ከም ዓርክኻ፣ ከም ሓውኻ፣ ከም ወድኻ፣ ከም ኩሉ ክትሕዞ ኣለካ። በርከ ብዘይ ምኽንያት ኣይኮነን ቆልዓ ከዓ ከምኡ ዝውስን። እንድሕር ፅቡቕ ትሕዞ ኣለኻ ስቕ ኢሉ ናብ ኣቦኡ ይከይድኒ ወይ ስቕ ኢሉ ናብ ካልእ ኣይከይድኒ እዩ። ግን ንክትፈልጦ ጥራይ ካብ 14 ዓመት ናቱ ኣማራጭ እዩ። ኣይደልን እየ ምስ ኣደይ ክብል ይኽእል እዩ፣ ወይ ምስትን ምስትን እየ ዝደሊ በጃኹም ቀይርዎ ክብሎም ይኽእል እዩ። እዚ ከዓ ንዓኻ ብጣዕሚ ቀሊል ኣይኮነን፣ ከቢድ እዩ ማለት እዩ ብሓፂሩ። So und dann ኮንታክት እንድሕር ዘይብሉ ግን ምስ ኣቦኡ ጭራሽ ከዓ ፅቡቕ ማለት ኣይኮነን ንዕኡ። ከምኡ ከይፍፀም ከዓ ኖ ኖ ኮንታክት ክገብር የብሉን ምስ ኣቦኡ ከዓ ከይትብሉ። በርከ ኣገዳሲ እዩ። ፅባሕ ንኮስኺ ዘለኺ ዲኺ ከማን ነቲ ቆልዓ ንሓንጎሉ ኣገዳሲ እዩ። ወዲ ድዩ ጓል ብዘየገድስ ብጣዕሚ ኣገዳሲ እዩ። ኣቦኻ ኣብ መንጎ ኣብ ጎንኻ ክህሉ፣ ብህይወቱ ብሕልፊ እንድሕር ኣሎስ ናይ ግድን እሱ ከማን ሓላፍነት ኣለዎ። እስኻ ጥራይ ኣይኮነን ሓላፍነት ዘለካ። ብሓንሳብ ናይ ክልቴኻ ፍቕሪ ከዓ ከስተማቕር ኣለዎ። ውድድር ከዓ ኣይኮነን እዚ። ናይ መን እዩ እቲ ቆልዓ? ናይ ክልቴኹም እዩ ብሓፂሩ። ከም ውድድር ክንሪኦ የብልና። ናብ ገሊኡ ስድራ ቤት ከምኡ ይረኣዩ። ደቀይ ንዓዮም ዝያዳ ዝብፅሑኒ፣ ንዓዮም ኣይኮነን፣ ናይ ክልቴኻ እዮም። እሶም ከዓ ነፃ ክስምዖም ኣለዎ ምስ ክልቴኻ። ከምዚ ነደይ ዝያዳ እንድሕር ፈትያስ ኣቦይ ክሓርቕ እዩ፣ ነቦይ እንድሕር ገፅ ሂበዮ ዝያዳ ኣደይ ክትሓርቕ። እዚ ንባዕሉ ሓንጎሎም ብጣዕሚ ሓደገኛ እዩ፣ ፅቡቕ ኣይኮን። Loyalitätskonflikt ይበሃል። ኣብቲ ሓንጎሎም ዘይከውን ኮንፍሊክት ትሕድር ማለት እዩ። ተረዲኹምኒ? So ከቢድ ኣማራጭ ማለት ንክልቴኹም ኣሎ እንዶ ኩሉ ግዜ ዝያዳ ነዴኻ ትፈትዎ ግዜ ከ ኣሎ ኣሎ። እንድሕር ከምኡ ኮይኑ ከማን ክትቅበሎ ኣለካ። እንድሕር ዝያዳ ናብቲ ሓደ ካልእ ይስዕብ ኮይኑ ምኽንያት ኣለዎ። So እስኻ ከማን እኳ ምስ ኣቦኻን ኣዴኻ እንድሕር ትዝክሮ ኮይንካ ሓደ ጎኒ ዝያዳ ክስታይ ነይርካ እዩ። መብዛሕትኡ ግዜ ከምኡ እዩ። ምኽንያት ከዓ ኣለዎ እሱ ማለት እዩ። So እቲኦም ደቆም ዝተወሰዱ ኸኒ ድሮ እንታይ ክትገብር ትኽእል እንድሕር ኢልና፣ ተስፋ ኣይትቑረፅ፣ ተስፋ ኣይትቑረፅ። ኩሉ ግዜ ንፅቡቕ እመን። ኦልሬዲ ዓመታት ከማ እንድሕር ተወሲዶም፣ እዚኣ ኣገዳሲት እያ። ከይረብረብካ ከዓኒ እቲ ዝግበር ክትገብር ፈትን። ከይረብረብካ እቲ ዝበሉኻ ከተማልእ ፈትን። ቴራፒ ግበር ወይ ግበሪ። እዚኢታት ኣሎ ሕጂ ፀገም ኣብ ደቂ ዓድና። ቴራፒ ግበር ግበሪ እንድሕር ኢሎምኺ ቴራፒ ክትገብሪ ኣለኪ ናይ ግድን። ተኣምንሉ ዲኻ ኣይተኣምንሉን ምስኦም ክትጓዓዝ ኣለኪ ንስለ ደቅኺ ኢልኪ። ከምኡ ካልእ ጀርመን ተምሃር እንድሕር ኢሎምኻ ጀርመን ክትምሃር ኣለካ። ብዙሕ ኣውፍላግን እዩ ዝበሃል። እዝን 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 ኣማልእ። ጥዕናኻ ይዕሪ እንድሕር ኢሎምኻ ብስፖርት ድዩ ብመግቢ ድዩ ብቴራፒ ዲኻ ቶታሊ ካልእ ሰብ ኮንካ፣ ብርቱዕ ሰብ ኮንካ፣ ብርቱዕ ኣደ ኮንኪ ክትቅየሪ ፈትኒ። ንዓኺ ዝጠቕመኪ ሰባት ቅረቢ። ኦርጋኒዜሽን ሕተቲ። ካብ ወፃኢ ካብ መንግስቲ ከማን ኣለዉ። ኣነ ኣኖኒም እየ፣ ክተሕልፍዎ ሽመይ ኣይደልን እየ። ብዘይ ሽምካ ከማን ክትማኸር ትኽእል ኢኻ። ሽመይ ክህበኩም ኣይደልን እየ፣ እዚኣ ምኽሪ ግን ሃቡኒ። ኣነ ኣኖኒም እየ ዝደሊ፣ ብዘይ ሽም። ስለ ዝፈልጡ ነቲ መንግስቲ ከም ትፈርሖም ኣብ ከምኡታት ከዓ ብዘይ ሽም ይፍቀደልካ እዩ። ኣለዉ ኦፊሳት፣ ተረዲኹምኒ? ወይ ድማ እዚኦም፣ ሽሞም ረሲዖም ሕጂ ግን ኣለዉ ከምዚ ኦርጋኒዜሽን ክትሓቱ ኣለኩም። ኣብ ቲክቶክ ከማን ኣለዉ። እዚ ኣንጻር ዩንግ ኣምት እዮም ዝሰርሑ፣ ንሳቶም ከምኡ እዮም ዝብሉ ንባዕሎም። በርከ ብዙሕ ነገር እቲ መንግስቲ ዝገብሮ ጭራሽ ኣይድግፍዎን እዮም። በርከ እቲ ዝኸፍአ ንሓደ ቆልዓ ከዓ ካብቲ ስድራ ቤቱ ክትብንቁሮ ከለኻ እዩ። በርከ ስንባደ ክሕደገሉ እዩ። ተረዲኹምኒ? ብዘየገድስ ከመይ ነይሮም ስድራ ቤቱ፣ ነቲኦም ስድራ ቤቱ ክትእርሞም ኣለካ እምበር ካልእ፣ እዚ ስቕ ኢልካ ቦንቂርካ ምውሳድ ግን ሕማም እዩ ነቲ ቆልዓ ዘሕድረሉ። ኣብ ዓለም ከማን ዘይምትእምማን እዩ ዘሕድረሉ፣ ፍርሓት እዩ ዘሕድረሉ፣ ትራውማ። ትራውማ ካበይ ይመጽእ? ካብ፣ ያ፣ ፍርሓት ክትብሎ ትኽእል ኢኻ፣ ያ። ጭንቀት። ሶ ንባዕሎም እዚኦም ኦርጋኒዜሽን ገሊኦም ብጣዕሚ እንዲዮም ጠበቓ ሕተቱ፣ ጠበቓ ሓዙ፣ ብዙሕ ነገር ክትገብር ትኽእል ኢኻ። እቲ ክትእረሞ ዝግብኣካ ከዓ ክትእርም ፈትን። እዝን እዝን ጎዲልካ ኣሎ ይብሉኻ እንዲዮም፣ ብዘይ ምኽንያት፣ ማለት ምኽንያት ክህቡኻ ኣለዎ እንዶ ክወስድዎም ከለዉ፣ እሱ ክትእርሞ ክትፍትን ኣለካ። እቲ ናተይ ጥራዩ ልክዕ መገዲ ናተይ ዝኸይድ ክትብል የብልካን። እቲ ኣብ ደቅኻ ክተማልኦ ዘለካ ከዓ ክተማልኦ ኣለካ። ንኣብነት 10 ግዜ ደንጒኻ ትምህርቲ እንድሕር ተብፅሖም ኮንካ፣ ወይ ኣብ ትምህርቲ፣ ኣብ ክንዲ ፒክ ኣፕ ትገብሮም ትርስዖም፣ ስለ እስኻ whatever ዝደቀስካ ወይ ካልእ ቆፀራ ስለ ዘለካ፣ እዚ ሕጂ ወይ ኣብ ገዛ በይኖም ትሓድጎም፣ እዚ ጭራሽ ኣይፍቀድን እዩ። እዚ ሕጂ እንድሕር ኣብ ገዛኻ ሕጂ ብኸምኡ ዝተወሰዱ ከዓ ኣለዉ ቆለውዕ። እቲአን ጎረባብቲ የስተብዕሉ፣ ዓፂኻዮም ትኸይድ እንድሕር ኮንካ ቀጻሊ ኣብ ዘይ ዕድሚኦም ኣሎ ዕድመታት ክንደይ ሰዓት ደሓር ኢኻ ከማን ከምዚ ብንእሽቶም ከለዉ ጭራሽ ክትሓድጎም ኣይፍቀድን እዩ። ኣውፍሲክትስፕሊክት ዝበሃል ኣሎ። ቀጻሊ 24 ኣዋርስ ክትጥንቀቐሎም ኣለካ። ሓንቲ ደቂቕ ካብ ዓይንኻ ክወፁ የብሎምን። ወይ ሰብ ክትሓድገሎም ኣለካ፣ እሙን ሰብ ንዕኦም ዝሕዞም። እዚ ይከኣል እዩ። ስቕ ኢልካ ግን ኣነ ስቤዛ ክገብር እየ እሞ እዚ ኣብፅሐ ክመፅእ እየ፣ ከምዚኣ ገይረ ኣይሰርሕን እዩ። እንድሕር ከምኡ ኣስተብሂሎም መንግስቲ፣ ጎረቤት ነጊርልካ ከዓ፣ ክወስድዎ ይፍቀደሎም። ብርከ የለኻን። እቲ ቆልዓ ገለ እንድሕር ኮይኑ ፅባሕ ንኮ እቲ መንግስቲ ኣበይ ነይሩ ክበሃል እዩ። ተረዲኸኒ? ተረዲኹምኒ? እቲ ብኸምኡ ከዓ ኣብ ጀርመን እንታይ ኣሎ ሕጊ? እቲ ጎረቤት ስኒ ክነግረና ኣለዎ ዝብል ሕጊ ኣሎ። እንድሕር ዘይነገረ እቲ ጎረቤት ከማን ንባዕሉ ገበን ከም ዝሰርሐ ከም እዮም ገይሮሞ እቲ ሕጊ። ስለምንታይ ከዓ ከምኡ ገይሮም? እቲ ከምኡታት ስለ ዝበዝሐ። እዚ ከምዚ ጥራይ ዘይኮነስ ካልእ ከማን፣ ንደቆም፣ ይሃርምዎም፣ ውይ እንዳበሉ፣ ጎረባብቲ እንዳሰምዑ ሱቕ ይብል። ወይ፣ እንታይ ዝበሃል፣ መግቢ ጭራሽ ዝኸልእዎም ፋሚሊ ኣለዉ። ክሳብ ሞት ዝበፅሑ ቆለውዕ ኣለዉ። እዚ ብፃዓዱ ማለት እዩ። ኩሉ ዝተፈፀመ እዩ። እዚ ከቢድ ነገራት ስለ ዝተፈፀመ ድሕሪ ሕጂ እቲ ጎረቤት ከማን ክነግር ኣለዎ። እንድሕር ዘይነገረ እሱ ከማን ኣብ ጠንቂ ክኣትው እዩ። በርከ እቲ ሓደጋ ምስ ተፈፀመ፣ "ዋ፣ ከመይ ጌርኩም ደኣ ንስቕ ኢልኩም ኣይትርእይዎምን ነርኩም እዚኦም ወ፣ ንዓይስ ይገርመኒ ነይሩ፣ እንታይ ኢኻ እሞ ክትብል ዘይደቅኻ?" ገለ እንድዮም ዝብሉ። ሕጂ እቲ ሕጊ ግን ኣብዚ ቀረባ ግዜ ዓመታት እዮም ከማን ቀይሮሞ፣ እቲ ጎረቤት ክነግር ኣለዎ እዩ ዝብል። ፅባሕ ንኮ ገለ እንድሕር ኣሎ፣ እሱ ከማን ክሕተት ይኽእል እዩ ይብል። ክሳብ ሕጂ ተሓቲቶም እንድዮም ኣይተሓተቱን ክብለኩም ኣይክእልን። እቲ ሕጊ ዝብል ጥራይ ዝብለኩም፣ ተረዲእኩምኒ? ሶ ኣይፈለጥኩን ነይረ እዮም ዝብሉ ከዓ፣ በርከ ካብ ነብሶም እንድሕር እቲ ሕጊ ትፈልጦ ኮንካ፣ ኣነስ ርእየ ይፈልጥኒ፣ ኣስተብሂለሉ ይፈለጥኒ እዩ ዝብል፣ ተረዲእኩምኒ? በርከ እንድሕር ክፉእ ተፈፂሙ ድሮ፣ ስኖ ንዕኦም ከማን፣ ኣብ ሕቶ ምልክት ክኣትዉ ይኽእሉ እዮም። ሶ ሓንሳብ ወሲዶምልካ ማለት ከዓ ጭራሽ ክትረኽቦም ኣይትኽእልን ማለት ኣይኮነን። ግን ኦፍ ኮርስ ናትካ ፃዕሪ ብቕልጡፍ እንተኮይኑ እዩ ዝበለፀ፣ ነዊሕ ዓመታት እንድሕር ዘይፀንሑ ምስኦም እዩ ዝበለፀ። እስኻ እቲ ዝፍተን ፈትን፣ ከይደኸምካ፣ ደኺመ ከይበልካ፣ and ሓገዝ ከዓ ሕተት። ምስኦም ኣብ ህልኽ ኣይትእተው። ብዙሕ ግዜ ዝሪኦ ኣነ ከምዚ ህልኽ ዓይነት ብጠበቓ ክፈራርሖም እየ ዶ ገለ፣ ናይን ኣይሰርሕን እዩ። እቲ ኣማልእ ዝበሉኻ ቅያር ክትፍጽም ኣለካ ኣብቲ ህይወትካ። እንድሕር ብሉጽ ሰብ ኮንካ፣ ብሉጽ ኣደ እንድሕር ኮንክስ ከመይ ገይሮም እዮም ኖኖ ክብሉኹ ዝኽእሉ? ጠበቓ ከዓ ምስኡ ብጎኒ ጎኒ፣ ብሓይሊ ብጎነጽ ግን ደቀይ ክረኽቦም እየ፣ ክትብል ኣይትኽእልን ኢኻ። ከምዚ ሕጂ እዚኦም ናይ እዚኦም ፋሚሊ እሳቶም ባዕሎም እንድሕር ወሲዶሞም፣ ብሓይሊ ወሲዶሞም፣ እሳቶም እዮም ቤት ፍርዲ መሊሶም እሶም ክፍረዱ እዮም። እቲ ሕጊ እዩ። ያ ላይዳ ኣብ ዓድና እዚ ኩሉ እንታይ እያ ትብለና ዘላ ትብሉ ትኾኑ ብናይ ዓይኒ፣ ሕጊ ዓድና ተረዲኹምኒ። ዓይኒ ናይዚ ዓይነ ሕጊ ግን፣ እዚ ሕጊ ናይ እዚ ግን ካልእ እዩ። ደቅኻ ደቅኻ ኣይኮኑን። በቃ እሳቶም ንባዕሎም ከምኡ እዮም ዝብሉ። እቲኦም ኦርጋኒዜሽን ንባዕሎም ገሊኦም እንታይ እዮም ዝብሉ? እዚ ሓደ ክርድኣና ዘሎ፣ ኣነ ዝብለኩም ኣይኮነን፣ እዚ ባዕለይ ዝሰማዕኩ ካብ ዝተፈላለዩ፣ ሓደ ክርድኣና ዘሎ፣ እዚ ናይቲኦም ቆለውዕ ጽቡቕ ምህላዎምን ክፉእ ምህላውን ጥራይ ኣይኮነን። ቡኮ ጥራይ እዮም ዝደልዩ ዘለዉ። እዚ ንባዕሉስ ዓቢ ቢዝነስ እዩ። ስለዚ ቡኮ ኣይትሃብዎ ጥራይ ክብለኩም ዝኽእል ካብቲ ናቶም ዘረባ ተበጊሰ። ቡኮ እስኻ ናብ ሰብኣይን ሰበይትን እንድሕር ተባኢስካ፣ ተባኢስና ኢልካ ኣብ ክስን ፍርድን ነንሕድሕድካ ኣይትእተው። በርካ ደቅኻ ኢኻ ኣብ ታርገት ትእቱ። ከምኡ ከዓ ክንደይ ካልእ እንድሕር እስኺ ካብኡ ተፈላለኺ ኣለኺ፣ ጸጸኒሕኺ ኣንጻሩ ኣይትስርሒ ብዝኾነ መገዲ። በርከ ጽባሕ ንኮ እቲ ሎሚ ጸሊእክዮ ዘለኺ ሰብኣይኪ ዝነበረ ዝተፈላለየኺ እሱ ረድኤት ናትኪ ክኸውን ይኽእል እዩ። ኣብ ስደት ኢኺ ዘለኺ። ክረድኣኪ እንተረዲእኪ ከማን እሱ ጥራይ እዩ። በርከት ሕብረተሰብ ንሪኦ ኣለና። ማለት ስኒ፣ ኣየናይ ነየናይ ኣብ ሶሻል ሚድያ ዝመፀና ናይ ብሓቂ ሓጊዝናዮ? እንተ ሓጊዝኪ እቲ ሕብረተሰብ ከዓ በቲ ገንዘብ ቁሩብ እምበር ወይ ገንዘብ ዘዋፅኣልካ፣ ካልእ ግን ብዙሕ ዝሕግዘካ ሕብረተሰብ የብልናን። ኣየናይ ኦርጋኒዜሽን ኣለና? ኣየናይ ማሕበር ንዓኺ ዝቃለሰልኪ ኣለና? በይንኺ ኢኺ ዘለኺ ወይ በይንኻ ኢኻ ዘለኻ። ስለዚ ነንሕድካ ከሎ ገና ኣብ ውግእ ኣይትእተው። ብርከ እስኻትኩም እንድሕር ከምኡ ኣቲኹም ግን እቲ መንግስቲ ቡኮ ትህብዎ ኣለኹም፣ ታርገት ትኾኑ ኣለኹም። ኣብ እዚ ሕጂ ኣብ ብዙሕ ዝተረኣየ እዩ። ከምዚ እቲ ኣቦ ቅድም ይነግረላ ወይ እቲ ኣደ ብዛዕባ እቲ ኣቦ ክፉእ ተመልክት፣ እሱ ከዓ መሊሱ ካልእ ኣንጻር ይሕዘካ፣ ህልኽ ይሕዘካ፣ ዓይኒ ብዓይኒ ስኒ ብስኒ ይኸውን። ኣብ መወዳእታ ክልቴኻ ትቕጻዕ፣ ደቅኻ ይወስዱልካ። እዚ ከዓ እቲ ዝኸፍአ እዩ። ጣዕሳ ዘይወፅእ ጣዕሳ እዩ። ብኻ ምስኡ ውግእ ኣይጀመርኪ። ተረዲኹምኒ? ብዙሕ ኢኻ ትሰምዕ። ኩሉ ብዚ ክትነግሮ ከቢድ እንድዩ። ሳምታይምስ ከይፈለጥካዮ ከማን ክትጸንሕ፣ ማለት ጽቡቕ ኣይኮን ክትፈልጦ፣ ጥዑም ኣይኮን ክትሰምዖ። ኣነ ዝሰምዖ እንተዝነግረኩም፣ I don't know፣ ክትኣምንዎ ኣይትኽእሉን ኢኹም። ዝካየድ ዘሎ ብቲ ሕብረተሰብና፣ በርከ ዝጽሕፉለይ እኹላት እንድዮም፣ ከምዚ ኮይነ ሓግዝኒ፣ ገለ፣ ገለ። ግን ከቀሊል ኣይኮነን። በብሓደ ከዓ ክሕግዘካስ፣ ኣነ ኦርጋኒዜሽን ኣይኮንኩን፣ ሓደ ውልቂ ሰብ እየ። እቲኣ ክትበሃል፣ እንድሕር ብድብድቡ ፈሊጠዮ፣ ክነግረካ ክእል እየ ሓንሳብ። 10 ግዜ ግን፣ ከምዚ ቤትሮየን፣ ከምዚ ጸጸኒሐ፣ ንኹላትኩም ስኒ ክመላለሰኩም ኣይክእልን እየ። ቅድሚ ሕጂ ክንደይ ሰሚዐ ኣለኹ ብቴሌፎን፣ ቅድሚ ሕጂ ብቴሌፎን ከማን ንክንደይ ተዛሪበ ኣለኹ። ንሓንቲ ዘይርስዖ 3 ሰዓት ተዛሪበ እያ። ልዕሊ 3 ሰዓት። ገሪምኒ ንባዕለይ ብመገዲ ነይረ። ኣብ ከምዚ ከምኡታት ጸገም ካልእ እዩ ነይሩ። ናይ ምውሳድ ቆለዋ ኣይነበረን፣ ግን ናይ በይና ተዕቢ ገለ ገለ ገለ፣ ግን ካልእ ጸገም ዝነበረ። ብዝሓጺሩ ኣብዚ ከማን እንድሕር ከምዚ ተፈጺሙ፣ ከምዚ ተፈጺሙ ኢለ ከዓ እቲ ሰብ ስለ ምሳይ ዝተዛረበ ናተይ ኣውፅኣቶ ክብል ከዓ ናቱ ሽም ከይነገርካ ከማን ገሊኡ ሰብ ደስ ዘይብሎ ኣሎ። እሱ ከዓ ጸገም ኣሎ። ብዙሕ ጸገም እዩ ዘሎ ብቲ ሕብረተሰብና ብሓጺሩ። I don't know፣ ከይሰማዕኻዮ ክትተርፍ ከማን ምስ ሓሸካ፣ በርከ ምስ ሰማዕኻዮ ከዓ መሊሱ ይርብሸካ፣ የተሓሳስበካ። ተረዲኹምኒ? ሶ ቀሊል ኣይኮነን። ሕጂ ንኣብነት ንዓይ ኣነ ኩሉ ግዜ ዝረኣዩኒ ኩላትና ብዛዕባ እዚኦም ደቆም ተወሲዶም፣ ሰብኣያ ነቲኣ ሰበይቱ ቀቲልዋ፣ ኣብ ዴንማርክ ተቐቲላ ሰበይቲ ኣደ ሰለስተ ቆለውዕ፣ ኣብ ዓዲ እንግሊዝ ተቐቲላ፣ ኣብ ካናዳ ተቐቲላ፣ ኣብ ጀርመን ክንደይ ተቐቲለን፣ ኣብ ስዊድን ብባልኮን ሓንቲ ወዲቓ። ኦኬ፣ እሳ እኳ ቆልዓ ኣይሓደገትን ንኣብነት፣ ግን ብዙሕ ከምኡ ንሰምዕ፣ ግን ቆልዓ ኣብ ነይርዋ፣ ጠኒሳ ነይራ። ብዙሕ ኢኻ ትሰምዕ። እቲኦም ቆለውዕ ዝሓደጉ ኸ? ሓደ መዓልቲ ሓቲትና ዶ ንፈልጥ? እዚኦም ዩቱበራት፣ እቲ ዋጭ ዋጭ ከሎ ኩሉ ሰብ ሸይጥዎ እቲ ስቶርያ፣ እቲ ሃይላይት ናትካ ዩቱብ ላዕሊ ኸይድልካ። ሕጂ ኸ ኣበይ ኣለዉ እቲኦም ቆለውዕ? ኣየናይ ማሕበር እዩ ዝሓተሎም እዚኦም? ከም ሕብረተሰብ ስኒ ማሕበረ ኮም ድዩ ዝሓተሎም? ማሕበረ ገለ ድዩ ዝሓተሎም? ማንም ሰብ ዝሓተሎም የለን ነዚኦም ቆለውዕ። ስድራ ቤት ከ ኣለዎም ድዩ? መን ኣለዎም ኣብዚ ዓዲ? እቲኦም ስድራ ቤቶም ከ ርግጸኛ እየ ኣብ ዓዲ ጥራይ እንድሕር ኣለዎስ፣ ዋይ ጓል ጓልና እኳ ኣብ ጀርመን ኣላ፣ ምስ ጸዓዱ ተዓቢ ኣላ። ኣነ ንባዕለይ ከምኡ ኣጓኒፉኒ ኣሎ። ዓዲ ምስ ከድኩ በጃ ክባ ጓል ጓለይ ርኸብያ፣ ደቂ ጓለይ ክልተ ድየን? እወ። ቀሊል ኣይኮነን ግን ሓንሳብ እንድሕር ከይዶም፣ እንታይ ኢልካ ኢኻ ክትሓተለን? ሽመን ከማን ይቕይርዎም። እንታይ ኢልካ ኢኻ ትደሊ ኸኒ? ኣበየናይ ከተማ ኸማን ከም ዝነበረ ክትነግረኒ ከኣለት። እንታይ ዓባይ ሰበይቲ ኣብ ዓድና ዘተላለኽዋ፣ ዓባየን ማለት እያ። ብጣዕሚ እዩ ዘሕዝን። ተረዲኹምኒ? ኣብዘይ ዓድኻ ሃሊኻስ ደቅኻ ከዓ ናትካ ዘርኢ ክጠፍእ፣ I don't know። ግን ሓቂ ሓይሽ ከም ሕብረተሰብ፣ ከም እቲኦም ማሕበራት ዘለዉ ከምኡ እንተንፈጥር ከማን ዓብዪ ጸጋ ምስ ኮነ። ሓደ ምስ ስድራ ቤቶም ክተራኽቦም ዓዲ ዘለዉ ድዩ ገለ፣ እቲኦም ቆለውዕ ምድላይ፣ እቲ ኮንታክት ምሕታት። ንሕና ከም ማሕበር ስኒ ነዚኦም ቆለውዕ ክንዕድሞም ደሊና፣ ናብ ባህሎም ክምለሱ ደሊናዮም፣ ምስ ደቂ ዓዶም ክራኸቡ ንደሊ። ከምዚ ፍሌግ ክትገብሩ፣ ከምዚ ምሻለኩም፣ ከምዚ እንታይ ዝበሃል፣ ፓተንኪንድ፣ ብልግነት፣ እወ፣ ብልግነት ክንሕዝ ደሊና። እዚ ብዙሕ ክሪኣቲቭ፣ እዚ ክሪኤቲቭ እንተ ንኸውን፣ እዚ፣ እወ፣ እቲ ሓሲብና ብሓንሳብ እስከ ኣበይ ኣለዉ እዚኦም ኩሎም ስድራ ኣዴታትን ዝመታ፣ እስከ ምስ መን ይዓብዩ ይህልዉ? ሕጂስ ክንደይ ኮይኖም ይኾኑ? ማንም ሰብ ዝሓተሎም የለን። ኦኬ፣ ስድራ ቤት እንድሕር ኣለዎም ተስፋ ይገብር። ብዙሕ ግዜ ግን ስድራ ቤት ዘይብሎም ከኣ ኣለዉ። ሶ እቲ ሕብረተሰብ ከኣ ዓቕሚ፣ ማለት ማሕበር የለን፣ ዓቕሚ ከኣ የለን። ኩላትካ ብኻልእ ኢኻ ቢዚ ዘለኻ። ሶ ስለዚ እቲ ንሕና ክንገብሮ ንኽእል ኮሎ ገና ክንጥንቀቕ፣ ኣብ ጠንቂ ከይንኣቱ፣ ኣብ ባእሲ ምቅታል ከኣ ሶቪዞ ከይንኣቱ። ግን እንተ ኸማን ኢልካ ከኣ ካብ ብሕጂ መን እዩ ክወስዶም ደቀይ? ጽባሕ ንኮ ብኻልእ ኸማን እኮ ገለ ብጥዕና ምኽንያት፣ ብገለ ብሓደጋ ማኪና ብዙሕ ኣሎ ምሽ ዶ? ደቀይ ናበይ እዮም ዝኸዱ ክትብል ኣለካ። ኣብዚ ዓዲ መንግስቲ እዩ ዝወስዶም። እዚኣ ክነግረኩም ኣለኒ። ሓንሳብ እንድሕር ጠፊኦም ከኣ ብሕልፊ እንድሕር ዘይሓደግካሎም መሊሶም ስድራ ቤትካ ካብ ርሑቕ መጺኦም ክደልይዎም ከቢድ እዩ። ከምዚ ዝብለኩም ዘለኹ ኣብ ገሊኡ ሰሚዐ ኣለኹ። ኣብ ኖርወይ ብደንቢ ሽሞም ቀይሮሞም፣ ኩሉ ሽሞም ቀይሮሞም፣ ኩሉ ቀይሮሞ። ከመይ ጌርካ ንመን ኢልካ ኢኻ ክትደሊ? በቃ ጠፊኦም ማለት እዩ። በርከቲኦም ስድራ ቤት ከማን ሓንሳብ እንድሕር ፈትዮሞም ነቲኦም ቆለውዕ ወይ ኣብ ልቦም ኣትዮም ኣብቲ ህይወቶም ኣለዉ፣ ብቐሊሉ ክመልሱልካ ኣይደልዩን እዮም። እዚ ኸኣ ኣሎ። ፍቕሪ ይሕዞም ምስቲኦም ቆለውዕ። ከም ደቆም እዩ ዝስምዖም። ከም ደቅኻ ምዃኑ ኣይዝክርዎን ከማን። እስኻ ዝወለድካዮም፣ እስኻ፣ ሶ፣ እዚ እዩ ኸኣ እቲ ሓደገኛ። እሳቶም ከማን ድልየት የብሎምን። ገለ ጠንቂ ክረኽቡልካ እዮም ዝደልዩ። ምስቲ መንግስቲ ድዩ ገለ ድዩ፣ ኖ፣ ኖ፣ ኣብዚ፣ ነቲኦም ቆለውዕ ኸኣ ናብኦም ከም ዝተርፉ ከም ዝደልዩ ኢሎም ክእምንዎም ይኽእሉ። ናብ ዝሕሸኩም፣ ጽባሕ ንኮ ኣብዚ እንድሕር ከይድኩም ከምዚ ከይትኾኑ ኢሎም የፈራርሕዎም ወይ ይነግርዎም። ቆልዓ ኸኣ ዝኾነ ዝበልካዮ እዩ ዝኣምን። ካባይ እንድሕር ከይድኩም እንታይ ትፈልጡ፣ እንታይ ከም ዝጸንሓኩም። ስለዚ ገሊኦም ቆለውዕ ከማን ክምለሱኻ ኣይደልዩን እዮም እንድሕር ነዊሕ ግዜ። ከሎ ገና ኸኣ ክትጽዕር ዘለካ። ግን ብዝከኣል መጠን ክጠፍኡ የብሎምን፣ ክትረኽቦም ኣለካ። እንድሕር ኣብዮምኻ ከማን ቀጻሊ ምስኦም ርክብ ከም ዘይትቋርጽ ክትገብር ፈትን። እዚኣ ክሓተኩም ይደሊ። ግን ከሎ ገና ምጥንቃቕ እምበር ኣብ ከምኡ እንድሕር ኣቲኻ ሰሓቦ ጉተቶ እዩ። ሞር ኤነርጂ እዩ፣ ስቓይ ከኣ እዩ ካብ ኩሉ ስቓይ እዩ። እንታይ ይዓብሰልካ ኣብ ከክልተ ሰሙን እንድሕር ርኢኻዮም፣ ካልእ መዓልቲ ከኣ ትናፍቖም ወይ ሓንሳብ ኣብ ወርሒ ን2-3 ሰዓት። ተረዲኹምኒ? ሶ እዚ ክንሓስበሉ ኣለና። ፕሊስ ሼር በልዎ። ገና ይበዝሕ እዩ ዘሎ ከምኡታት ኣብ ሙሉእ ዓለም። ኣብ ጀርመን ጥራይ ኣይኮነን፣ ባይ ዘ ወይ። እዚኦም ኩሎም ሓደ እዮም፣ ኩሎም ሓደ እዮም። ናበይ ከም ዝጠፍኡ እቲኦም ቆልዑ ከማን ኣይትፈልጥን ኢኻ። ብዙሕ ኢኻ ከኣ ትሰምዕ። እንታይ ዓይነት ስድራ ቤት እዮም ዝወስድዎም? ሶ ደስ ኣይብልን እዩ። ንዓና ከም ሕብረተሰብ ከማን ስለ ብዙሕ ሽግር ዘለና እሳቶም ይርስዑ እዮም ኮይኑ ዝስምዓኒ፣ ይርስዑ እዮም። ማንም ሰብ ዝዝክሮም የለን። ኣበይ ኣለዉ ዝብል፣ ደስ ምስ በለኒ ሕጂ እቲኦም ቆለውዕ እቲኦም ናይ ስድራ ቤቶም ክፉእ ዝሰማዕናስ ብዝኾነ መገዲ ጽቡቕ ክንሰምዕ ናቶም ኣብ ጽቡቕ ከም ዘለዉ፣ ጽቡቕ ነይሩ ነቲ ሕብረተሰብ። ተረዲኹምኒ? ከምዚ ግን እንድዒ ቀሊል ኣይኮነን። ሓንቲ ኣላ ቆልዓ ኣብ ቲክቶክ ትፈልጥዋ ትኾኑ፣ ጭው ዝበለት ሓበሻ እያ ትመስል። ሓደ ቆልዓ ዘለዋ፣ ብዙሕ እያ ከማን ናታ ህይወት ትዛረብ ፕራይቨት፣ ከምኡ ከማን ጽሒፈላ ኣለኹ። ፕሊስ ብዙሕ ፕራይቨት ናትኪ ኣይተውጽኢ። ከምዚ ገርሂ ዓይነት እያ፣ ጽብቕቲ ቆልዓ። ጭው ዝበለት ሓበሻ እያ ትመስል። በቃ ኤርትራዊት ድያ፣ ኢትዮጵያዊት ድያ፣ ትግራዊት፣ ወትኤቨር። ኩሉ ካባና እያ ርግጸኛ። ከምኡ እዩ እቲ ክስተያ። ሕጂ ኩሉ ሰብ ከኣ ከምኡ እዩ ዝጽሕፈላ። ካብ ኤርትራ ዲኺ፣ ካብ ኢትዮጵያ ዲኺ፣ ኩሉ ሰብ ኣብ ታሕቲ ይጽሕፈላ። ኣብቲ ላይፍ ክትወጽእ ከላ እንድሕር ኣስተብሂልኩምላ፣ ጀርመን እያ ትዛረብ። ኣይፈልጥን እየ ትብለካ። ኣይትፈልጥን እያ፣ ምስ ጸዓዱ እያ ዓብያ፣ ኣይፈልጦምን እየ ስድራ ቤት ትብለካ። ሕጂ እሳ ከማን ስኒ መን ይፈልጥ ካባና ትኸውን፣ ግን ኣይትፈልጥን እያ፣ ወላ ሓደ ኣይትፈልጥን እያ። ሕጂ እንታይ ኢላ ሓደ መዓልቲ፣ ኩሉ ሰብ እዩ ዝሓተኒ፣